አለኪ ዝስጎም አንቲ ኤርትራዊት ጓል አበይት አዲ ደፋር ንመሰላ ዘይት ፈልጥ ራዕዲ አለኪ ዝኽየድ ዝፍጸም መንገዲ ንመላኽ ስርዓት ብሕጊ ክትፈር ጉዕዞ ፍትሓውነት አለኪ ዝስጎም ሓርነት ዘውሕስ ብቕዋም ዝትርጎም ትካላት ከተቑሚ ህዝብና ዝብህጎም ባይቶኦም ክመርሑ ብሕጎም ብድጎም ነዚ ንምዝዛም አለኪ ዝስጎም ጓል ታሪክ ጓል ቃልሴ ወራሲታ ዲአ ሀገረይ ዝበለት አሰርና የቡዓ ቃላ ዘይጠልም ሀገረ መብፅዓ አይፋል ትብል ዘላ ንግህሰት ንወፅዓ ኤርትራ አንቲ ደላይት ፍትሒ አንቲ መትከላዊት ለቑመፅመፅ ዘይትብሊ ምስ ህግደፍ ኣራዊት መስዋዕቲ ጌርክዮ ኣፍላ ዕድመ ሰዊት ንስኺ ኢኺ ኣርማ ታናይ ብሓቂ ኤርትራ ኤርትራዊት ኣደት ኾኒ ትወልድ ትዕቢ ጅግና ኾንኪ ትዋጊኢት ደሚ ደበስቲ ኾኒ ወገግታ ናይ ቅርዓት ፍስኽታ ተስፍኒ ትሕብስን ኣውራጃ ኣይትብሊ ዓዲ ዓሌት ኣይትብሊ ብሄር ማዕረት ሕብሕቢ ለዋህ ጓል ዝግሄር ሰብ ክዕመፅ ተረኣኺ ለውሃት ክጥርዚ ንጸላኢኺ ግን ትኾኑዮ መርዚ ኤርትራዊ መከራ በዚሑ ግዜውን ነዊሑ ባርነት ዓርዒሩ ናፍቖት መሪሩ ንስኺ ግን ዋጋ ትኸፍሊ ብማንም ዘይድጎም ምኽንያቱ ገና ለኪ ዝስጎም አንቲ ኤርትራዊት ናይ ኣፃምእ ሰገን ተበዲል ክንዲኺ ብጓና ብወገን ግዜ እኳ ዘይሓተትኪ ልብኺ ኽጽገን ሕድገት ዝመረጽኪ ህድኣትኪ ዝምስገን ህዝቢ ዝቐደምኪ ሃገረይ ዝበልኪ ቃልሲ ዝረዓምኪ ኣንጻር ዓመፅ ምን ሰረት ዓዲ ምስጢር ትውልዲ ቀንዴል ገዛ ድምቀት መኣዲ ኣብቲ በረኻ ዓርማ ጅግንነት ኣላይት ማዕበል መምህር ሓድነት ኤርትራ ኤርትራዊት ስለ ህዝቢ ትስየፊ ንመሰልኪ ትስውኢ ህይወት ክትሓልፊ በቃ ኸምኡ ኾንኪ ሃገር ኮይና ወልፊ ዕስሽ እናበልክዮ ንጸርፊ ኸም ደርፊ ቅድሚት ተማዕድዊ ሃገራዊት ሕልፊ ብሌን ዓይንና ኢኺ ናትና ሕልፊ ትርፊ መታን ካብ ጉዕዝኺ ንኸይትኹለፊ ኣለና ብጐንኺ ምሳና ተሰለፊ ኣንቲ ውልዶ ሰዊት ናት ክንዲ ዝእብረ እኽልን ጉርድና ኣለኪ ዝእረ ንኡስ እውን ኣለኪ ብሓሳብ ዝምዕረ ዓዱ ዝናፍቐ ስደት ኮይኑዐ እታ ሞግዚት ምልኪ ኣረሜን ተሳሲ ንዓኺ መሲላ ጸጋኺ ትራሲ ተጠንቀቕላ ድኣ ከይትኸውን ረኽሲ ድስትኺ ሓልዊ በዓልኺ ድኣ ኹሱ ኣብ ኢድ ክሎ ጥጅ ኣብ ከብዲ መለሲ ኣብ ኢድ ክሎ ሚሄ ግርም ሚሄ ቐርሲ ዝቕበል ራሕስሎ ናይ ሓሳብ ክፈልሲ ደቂ ኤረይ ታሪኽ ዝዕጠቐን ሃገረን ዘፍቅራ ብዘይዓቐን ዋጋ ንኽኽፍላ ስለ ውፁእ ሕዝበን እንሆንዶ ሰሲነን ተኣኪበን ፍትሒ ምስ ጸውዓ ፍትሒ ተቐኒተን መን እሞ ኸይዓግተን መን ክኽማጐተን ትእምርቲ ምስራሕ ዝልማደን ኤርትራ ምስ በላ በኹርን ሕሳስልን ኣንፈት ቃልሲ ንማዕበል ኣክል መሪሐን መድረኽ ተቐይሩ ናብ ይከኣል በጺሐን ዓደይ እንድን ዝብላ መዓስ ኣቃይሐን ምስያፍ ንሃገር ውርሰን እዩ ስራሕ ኤርትራዊት ኣብ ምግዳል ኣኻውሕ ትነድል ኣብ ለውሃታ ግንዖት ዕድል ዘይከምታ ኣብ ዳስጥፍኣ ተውደልድል ማዕረ ፍርዳ ማዕረ ተዳላድል ስለ ውፁእ ህዝባ ህዋሳ ትመቅል ተመሊሳ ኣብ ህዝባ ትዕቅል ዓመፅ ተረኣየት ዓገብ ትብል ሰናይ ተረኣየት ሊላይ ትብል ኮያ ኤርትራ እሞ ኤርትራዊት ገና እውን ጉዕዞ ኣለኪ ዝኽየድ ዝስጎም ቀብሪ ምልኪ ብሕጊ ዝትርጎም ዝስጎም ኣለኪ ሃገራዊ ጉዕዞ ህዝቢ ዝዓሰሎ ናይ ሓባራ ግእዞ ፍትሒ ዝምዕራፉ ኤርትራዊ ጉዕዞ እወ ኤርትራዊት ገና እውን ኣለኪ ጉዕዞ ዝኽየድ ዝስጎም ቀብሪ ምልኪ ብሕጊ ዝትርጎም ዝስጎም ኣለኪ ሃገራዊ ጉዕዞ ህዝቢ ዝዓሰሎ ናይ ሓባራ ግእዞ ፍትሒ ዝምዕራፉ ኤርትራዊ ጉዕዞ ኣለኪ ዝስጎም ኤርትራ